ኣደይ ማርያም፣ ነስመራ ዶ ንዓፋር ንሰመራ? ሓቂ ሓቂ ፍረድለይ፣ እዚኣ መንጎ እየ ኮይነ እኒኦ። ኣታ ቆልዓ ቆልዓ ትጫወት ኣለኻ፣ ናብዛ ግንባረይ እኮ ዓሊዋ እዛ እንትፍታፍ። ጽቡቕ ወደይ ትፈርደለይ። ሕዝማ ኣወጻጽኣይሲ ንዓፋር እየ ክኸድ ኢለ ነይረ ንሰመራ። ኤርትራ ኣስመራ ከዓ ትዝ ኢላ። እምባ። ካብኡ ሕዚ ነደይ ማርያምሲ ናበይ ትኸድ ክሕሸኒ ኢለ። ጨኒቑኒ እንድዮ መንጎ ተቐርቂረማ። ናበይ ትኸድ ክሕሸኒ ኢለ። ፍረድ ኢለ። ፈሪዳ እኮ እሞ እንታይ ንሰመራ ድሕሸካ ናበይ ይሕሸካ? ኣንታ ሕዝማ ናብ ግንባርካ እንዳዓለዋ እስኻ ንገረኒ ናበይ ይሕሸኒ። ሕዚ ሰመራ ተኸይደ፣ ምስቶም ኣብኡ ዘለዉ ተስሓቢት ዕግት ተቢለ ብሓጺሩ ክህብትም ይኽእል። እምባ። ንሰመራ ተኸይድካ ደኣ እንታ ጎረሮ ዲኻ ትሓንቕ እንዲኻ? ኣታ ሓቂ ሃወ። ኧረ ብስርናኡ ተኸይደሰ ወዮ ምሳኹም ኢኹ፣ ምስ ሓተይ ኢኹ ዋጋእኒ ኢኹ። እወ። እሞ ኣስመራ ተኸይደ ከዓሰ ዓሳ ዶ ይውን ይኾኑ? ክህቡኻ እዮም፣ ክህቡኻ እዮም። ክኸይድ ይውን እዮም? ይህቡኻ እዮም ስሩ። ኣይዋ። ረሲዑ እየ። ጽማዶ እዮ ዘይብለይ መጻምዲ። እንታይ ጽምዶ ወዲ ጽምዶ ትብል ኣለኻ? ከማይ ከም ሓውካ እንዳሓለፍካ ኮፍ በል። ኣታ ዓሪፈ ኮፍ ከይብል ኣብ መንጎ እንዶ ቀርቂሮምና፣ ኣስመራ፣ ንዓፋር ሰመራ ቅርቅር ኢልና ስቆና እኮ።